ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ከመይ ተምስዩ? ንሎሚ ሶኒ 22 ሰነ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ቀንዲ ነጥብታቱ ከቐድም። ኣብ ዝተፈላለያ ሃገራት ዝነብሩ ኤርትራውያን ንጀጋኑ ሰማእታት ብሓበን ዘኪሮም። ኣብ ኡምለ ንኡስ ዞባ ፎሮ ዝተዋደደት መደበር ጥዕና ኣብ ክንክን ህጻናት ዓብዪ ኣስተዋጽኦ ትገብር ኣላ። ብመንግስቲ ዝተዋፈራ ትራክተራት ዓቢ ደገፍ ከም ዝገበራሎም ሓረስቶት ንኡስ ዞባ እምኒ ሓይሊ ገሊጾም። ኣብ ደቡብ ኮርያ ዝተኸስተ ካልኣይ ማዕበል ለበዳ ኮሮና ንምቁጽጻር ከም ዘይተኻእለ ተሓቢሩ። ኣብ ክልተ ከተማታት ሶማልያ ብዝተፈጸመ መጥቃዕትታት ብውሕዱ ሸውዓተ ሰባት ተቐቲሎም። ቻይና ምስ ኣሜሪካ ኣብ ሓድሽ ዝሑል ኲናት ክትጽመድ ከም ዘይትደሊ ኣፍሊጣ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንጀጋኑ ሰማእታት ብሓበን ዘኪሮም። ከካብ ቦትኡ ንዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ሚካኤል ሓድጉ ከቕርቦ እዩ። ኣብ ሕቡራት መንግስታት ኣሜሪካ፣ ግብጺ፣ ቤልጁም፣ ጀርመን፣ ዓባይ ብሪጣንያ፣ እስራኤል፣ ኡጋንዳን ሃገራት ስካንዲኔቭያን ዝነብሩ ኤርትራውያን፣ ለበዳ ኮቪድ-19 ንምክልኻል በብሃገሩ ዝወጸ ቅጥዕታት ማሕበራዊ ምርሕሓቕን ምንቅስቓስን ብዝፈቐዶ ንጀጋኑ ሰማእታት ብሓበን ዘኪሮም። እቶም ዜጋታት ንዘሎ ብልጫታት ኢንተርነትን ማሕበራዊ መራኸቢታትን ተጠቒሞም ብማንዛዊ ኣገባብ ከምኡ እውን ብውሱን ተሳትፎ ኣብ ዘካየድዎ ናይ ዝኽሪ መደባት፣ ሕድሪ ሰማእታት ብግብራዊ ዕዮ ንምትግባር ዘለዎም ድልውነት ዳግም ኣረጋጊጾም። እቲ ናይ ዝኽሪ መደባት ብምውላዕ ሽምዓ፣ መደረታት፣ ስነ-ጥበባዊ መሰናድኦታት፣ ናይ እግሪ ጉዕዞ፣ ሰነዳዊ ፊልምታት፣ ወፈያታትን ኣብ ምእላይ ስድራ ስዉኣት ግቡኦም ንዝፈጸሙ ወረቐት ምስክር ምዕዳልን ዘጠቓለለ ነይሩ። ኣብ ከተማ ካይሮ ግብጺ ኣብ ዝተኻየደ ናይ ዝኽሪ መደብ፣ ተሳተፍቲ 1,900 ዶላር ኣሜሪካ፣ ህጻን ኦሜጋ ታደሰ ድማ 200 ፓውንድ ንመሰሰኒ ማዕከን ሕድሪ ሰማእታት ክወፍዩ እንከለዉ፣ ስሙ ክጥቀስ ዘይደለየ ዜጋ ን2 ዓመት ሓላፍነት ምእላይ ሓንቲ ስድራ ቤት ክወስድ ወሲኑ። ኣብ ቀጽሪ ኤምባሲ ኤርትራ ኣብ እስራኤል ኣብ ዝተኻየደ ስነ ስርዓት ዝተሳተፉ ሃገራውያን ብወገኖም ልዕሊ 4,200 ዶላር ንደበስ ስድራ ስዉኣት ኣበርኪቶም። ኣብ ዞባ ደቡባዊ ቀይሕ ባሕሪ ምስ ዝርግሐ ትካላት ጥዕናን ብቐጻሊ ዝካየድ ጎስጓሳትን ኣብ ኣገልግሎት ክታበት ዝነበረ ንቕሓት ብምብራኹ፣ ሸፈነ ክታበት ካብ ዓመት ናብ ዓመት ዕቤት የመዝግብ ከም ዘሎ ኣብ ጨንፈር ሚኒስትሪ ጥዕና ሓላፊ ኣገልግሎት ክታበት ኣቶ ሕመድ እድሪስ ሓቢሩ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ሕመድ፣ ኣብ መደበራት ጥዕና ዝወሃብ ስሩዕ ኣገልግሎት ክታበት ኣብ ዝሓለፈ 5 ኣዋርሕ 95 ሚእታዊት ሸፈነ ከም ዝነበሮ ብምግላጽ፣ ከም ውጽኢቱ ሰኣን ክታበት ዝኽሰት ጥዕናዊ ጸገማት ከም እተወገደ ኣረዲኡ። ቅድሚ ሕጂ ብደረጃ ንኡስ ዞባ ንሓደ ወርሒ፣ ብደረጃ ዞባ ድማ ን3 ወርሒ ጥራይ ዘገልግል ናውቲ ክታበት ይቕረብ ከም ዝነበረ ዝሓበረ ኣቶ ሕመድ፣ ኣብዚ ግዜ እዚ ኩለን መደበራት ጥዕና ተወሳኺ መዝሓሊ ፍርጃት ከም ዝዓጥቃ ስለ ዝተገብረ፣ ብደረጃ ንኡስ ዞባታት ን3 ወርሒ፣ ብደረጃ ዞባ ድማ ን6 ወርሒ ዘገልግል ናውቲ ክታበት ብቐረባ ንምሓዝ ተኻኢሉ ከም ዘሎ ኣብሪሁ። ኣብ መወዳእታ ድማ፣ ቆልዑን ህጻናትን ኣብ ግቡእ ግዜኦም ስሩዕ ክታበት ንኽረኽቡ ወለዲ ዘርእይዎ ዘለዉ ተገዳስነት መርኣያ ተፈጢሩ ዘሎ ንቕሓት ስለ ዝኾነ ብዝለዓለ ክተባባዕ ኣዘኻኺሩ። ኣብ ኡምለ ንኡስ ዞባ ፎሮ ዝተኸፍተት መደበር ጥዕና ኣብ ጥዕና ሕብረተሰብ ብሓፈሻ፣ ክንክን ህጻናት ድማ ብፍላይ ዓቢ ኣስተዋጽኦ ትገብር ኣላ። ሓላፊ እታ መደበር ጥዕና ተሓጋጋዚ ነርስ ዛይድ ይብራህ ኣብ ዝሃቦ ሓበሬታ፣ እታ ኣብ ወርሒ ጥቅምቲ 2019 ኣገልግሎት ዝጀመረት መደበር ጥዕና ዝነበራ ናይ ጸሓያዊ ጸዓት ሕጽረት ብምምልኡ፣ ኣገልግሎት ክታበት ህጻናትን ኣደታትን ብግቡእ ተሰላስል ከም ዘላ ገሊጹ። ንቕሓት ሕብረተሰብ ኣብ ኣገልግሎት ዘመናዊ ጥዕና ብሓፈሻ፣ ኣብ ክንክን ቅድምን ድሕርን ሕርሲ ድማ ብፍላይ ዝምስገን ምዃኑ ጠቒሱ ድማ፣ ዝሓሸ ኣገልግሎት መጸበዪ ነብሰ ጾራት ክስርሓላ ተላብዩ። ተገልገልቲ ብወገኖም ኣቐዲሞም ንኣገልግሎት ጥዕና ብሓፈሻ፣ ንክታበት ህጻናት ድማ ብቐንዱ ክሳብ ዓዲ ቀይሕን ፎሮን ክኸዱ ይግደዱ ምንባሮም ብምዝካር፣ ኣብዚ ግዜ እዚ ግን ኣብ ከባቢኦም ትካላት ጥዕና ብምውዳዳ ጸገማቶም ከም እተቓለለ ሓቢሮም። መደበር ጥዕና ኡምለ ጎኒ ጎኒ እቲ ንነበርቲ ምምሕዳራት ከባቢ ኣይሮማለ፣ ማልካ፣ ደናንሎን ሩባ ሓዳስን እትህቦ ሕክምናዊ ኣገልግሎት፣ ኣብ ከባቢያዊ ጽሬት፣ ምክልኻል ሕማማት ከምኡውን ኣብ ምግታእ ጎዳእቲ ልምድታት ዘተኮረ ኣስተምህሮታት ከም እትህብ ሰነዳታ የመልክታ። ኣብ ዞባ ዓንሰባ ብምኽንያት 20 ሰነ መዓልቲ ሰማእታት ኤርትራ ን130 ስድራ ስውኣትን ደቂ ስውኣትን ነናይ 3,000 ናቕፋ ገንዘባዊ ሓገዝ ተገይሩ። እቲ 390,000 ናቕፋ ገንዘባዊ ሓገዝ ካብ ሰራሕተኛታት መንግስቲ፣ መንእሰያት ሰራሕተኛታትን ሰብ ጸጋን ዝተዋጸ እዩ። ጸሓፊ ህግደፍ ዞባ ዓንሰባ ኣቶ ረዘነ ኣዶናይ ኣብ ዘስምዖ ቃል፣ ንስድራ ስውኣትን ደቂ ስውኣትን ምሕጋዝን ምሕብሓብን ሓላፍነት ዕማምን ናይ ነፍሲ ወከፍ ዜጋ ምዃኑ ብምብራህ፣ ብኹሎም ኣካላት መንግስቲ ግንባር፣ ማሕበራት ህዝብን ሰብ ጸጋን ዝተወስደ ተበግሶ ሞጊሱ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሽዱሽተ ከተማ ከረን ከም መቐጸልታ ናይቲ ዓመታዊ 20 ሰነ ተጠርኒፎም ምስ ስድራ ስውኣት ዘሕልፍዎ ሎም ዓመት እውን 7,400 ናቕፋ ገንዘባዊ ሓገዝ ከም ዘበርከቱ ወኪል ኤሪና ሓቢሩ። ኣብ ውሽጥን ወጻእን ዝነብሩ ዜጋታት ማዕከን መኸተ ኮቪድ-19 ንምስሳን ገንዘባዊ ወፈያታት ከበርክቱ ከለዉ፣ እቲ ለበዳ ዝፈጠሮ ቁጠባዊ ጸቕጢ ንምፍዃስ ድማ ናይ ክራይ ገዛ ሕድገት ገይሮም። ከካብ ቦትኡ ንዝበጽሓና ሓበሬታ ገረመስቀል ገረዝግሄር ከቕርቦ እዩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ምምሕዳር ሓውሲ ከተማ ጾሮና 52,045 ናቕፋ፣ ትካል ቀረብ ማይ ሕምብርቲ 50,000 ናቕፋ፣ ምምሕዳር ከባቢ ጸሎት 20,000 ናቕፋ፣ ምምሕዳር ከባቢ ኮቶብያ 7,770 ናቕፋ፣ ምምሕዳር ከባቢ ደንበ ኣስመራ 6,321 ናቕፋ፣ ማሕበር ቅዱስ ሚካኤል ዓዲ ገብራይ ተቐማጦ ኣስመራ 5,000 ናቕፋ፣ ምምሕዳር ከባቢ መጎሎ ድማ 2,477 ናቕፋ ወፍዮም። ብተመሳሳሊ፣ ትካል ምምጻእን ምልኣኽን ተስፋኣለም ነጋሽ 5,000 ናቕፋ፣ ቻይናውያን ሰራሕተኛታት ኩባንያ ዕደና ዛራ 1,100 ዶላር ኣሜሪካ፣ ትካል መሸጣ ስጋ ዮሃንስ ተስፋሚካኤል 3,000 ናቕፋ፣ ምምሕዳር ከባቢ ሓድሽ ዓዲ ቀጢና 2,000 ናቕፋ፣ ሚካኤል ፈራሜንታ 1,000 ናቕፋ፣ ምምሕዳር ዓዲ ማእለል ድማ 1,139 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብኻልእ ወገን ድማ፣ ነበርቲ እስራኤል ደቂ ነፍስሄር ትበርህ ክፍለ ኣብ ማይ ጭሆት ኣብ ዝርከብ ገዝኦም ንዝተኻረያ ሸውዓተ ስድራ ቤታት ካብ ጉንበት ክሳብ ሓምለ ናይ ሰለስተ ወርሒ ክራይ ክገድፍለን እንከለዉ፣ ተቐማጢት ሲያትል ሓረገወይኒ ገብረህይወት ኣብ ኣርባዕተ ኣስመራ ንሽዱሽተ ተኻረይቲ ንኽልተ ወርሒ፣ ነባሪት ሲያትል በየነሽ ቴድሮስ ኣብ ሓዝሓዝ ኣብ ዝርከብ ገዝኣ ንዝተኻረዩ ንኽልተ ወርሒ፣ ነበርቲ ሪችሞንድ ገዛኢ ሃብተሚካኤልን ኣበባ ወልደስላሴን ኣብ ዳዕሮ ቃውሎስ ንሓንቲ ስድራ ናይ ሰለስተ ወርሒ፣ ነባሪት ኦክላንድ ውበት ሰለሙን ኣብ ባርጅማ ኣብ ዝርከብ ገዝኣ ንዝተኻረዩ ንኽልተ ወርሒ፣ ተቐማጢት ኒውዮርክ መድህን ኣርኣያ ኣብ ማይ ተመናይ ኣብ ዝርከብ ገዝኣ ንዝተኻረዩ ንሰለስተ ወርሒ፣ ነበርቲ ዴላወር ወልዳይ ኪዳንን ምሕረት ተኽለን ኣብ ከባቢ ሬድዮ መሪናይ ኣብ ዝርከብ ገዝኦም ንዝተኻረዩ ንኽልተ ወርሒ፣ ተቐማጢት ኒውዮርክ ለቴሱስ ሃብተሚካኤል ኣብ ማይ ተመናይ ኣብ ዝርከብ ገዝኣ ንዝተኻረዩ ንሰለስተ ወርሒ፣ ነባሪት ሳን ፍራንሲስኮ ተቋም ገብረትንሳኤ ኣብ ዒላበርዒድ ንሰለስተ ስድራ ንኽልተ ወርሒ፣ ነበርቲ ሚነሶታ በየነ ዓስቡን ርብቃ ሃይለን ድማ ኣብ ዲፖዚቶን ሰምበልን ኣብ ዝርከብ ገዝኦም ንዝተኻረያ ክልተ ስድራ ንኣርባዕተ ወርሒ ካብ ክራይ ናጻ ገይሮሞም። ብተመሳሳሊ፣ ተቐማጦ ከተማ ያቭለ ሽወደን ኣቶ ነጋሲ ርእሶምን ወይዘሮ ርግኣተ ጸጋይን ኣብ ጻዕዳ ክርስትያን ንሓንቲ ስድራ ካብ ወርሒ ሚያዝያ ክሳብ ኮሮና ዝጠፍእ፣ ነባሪት ሽወደን ለተብርሃን ወልደመንቀርዮስ ኣብ ዓዲ ኣበይቶ ንኽልተ ስድራ ናይ ሰለስተ ወርሒ፣ ነባሪ ከተማ ዮቶበሪ ሽወደን ኣቶ ግርማይ እምባየ ኣብ ከተማ ኣስመራ ንሰለስተ ስድራ ናይ ክልተ ወርሒ፣ ነባሪ ኖርወይ ኣቶ ሚካኤል ገብረጊዮርጊስ ኣብ ከተማ ኣስመራ ኣብ ዝርከብ ገዝኡ ንዝተኻረዩ ናይ ክልተ ወርሒ፣ ከምኡ እውን ስሞም ክጥቀስ ዘይደለዩ ሓሙሽተ ነበርቲ ኖርወይ ኣብ ኣስመራ፣ ደቀምሓረ፣ ሰንዓፈ፣ ዓዲ ጓዕዳድን ሰምበልን ንመንበርን ትካልን ንዝተኻረዩ ኣባይቶም ካብ ሓደ ክሳብ ሽዱሽተ ኣዋርሕ ክፍሊት ክራይ ገዛ ሓዲጎምሎም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ገልዓሎ፣ ዓዲ ቀይሕን ሓጋዝን ንጽጉማት ዓይነታዊ ደገፍን ሕድገት ክራይን ተገይሩ። በዚ መሰረት፣ ኣብ ንኡስ ዞባ ገልዓሎ ህዝብን ሰብ ጸጋን ዘዋጽእዎ 17,430 ናቕፋ፣ 28 ኩንታል ፊኖ፣ 8 ኩንታል ዓደስ፣ 8 ኩንታል ሽኮር፣ 285 ሊትሮ ዘይትን ካልእን ኣብ ባዳ፣ ዓዳይቶን ኢንጌል ዒላን ንዝርከቡ 130 ጽጉማት ክከፋፈል እንከሎ፣ ኣብ ከተማ ባጽዕ ከኣ ትካል ውጽኢት ሲሚንቶ ዓሊ ፍረ ምስ ደቁ 4,300 ናቕፋ ንተመሳሳሊ ዕላማ ኣበርኪታ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ እምባኻኻት 24,600 ናቕፋ ን16 ጽጉማት ስድራ ቤታት፣ ኣብ ምምሕዳር ከባቢ ሳፊራ ድማ 12 ኩንታል እኽሊ ን72 ስድራ ቤታት ተመቓሪሖም። ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ኤርትራ ድማ ኣብ ከተማ ዓዲ ቀይሕ ንዝርከቡ ሸሞንተ ጽጉማት ኣባላቱ እኽሊ፣ ሽኮርን ናውቲ ንጽህናን ዘጠቓልል ሓገዝ ገይሩ። ብዘይካዚ ኣብታ ከተማ ወረስቲ ብላታ ካፍል ሰጊድ ንሓንቲ ተኻራይት ናይ ሓደ ወርሒ፣ ወረስቲ ተኽለ ካፍል ሰጊድ ንሰለስተ ተኻረይቲ ናይ ሓደ ወርሒ፣ ስሙ ክጥቀስ ዘይደለየ ዜጋ ድማ ንሓደ ተኻራዪ ናይ ሰለስተ ወርሒ ክፍሊት ክራይ ገዛ ሓዲጎምሎም። ኣብ ሓጋዝ ድማ ነባሪ ከተማ ከረን ኣቶ ተስፋይ ጸጋይ ኣብ ቤቱ ንዝተኻረያ ክልተ ስድራ ቤታት፣ ተቐማጣይ ጁባ ደቡብ ሱዳን ኣቶ ነኣምን ህብትዝጊ ኣብ ቤቱ ንዝተኻረየት ስድራ ቤት ነናይ ክልተ ወርሒ፣ ከምኡውን ነባሪት ከተማ ከረን ወይዘሮ እምባፍራሽ ገብረ ንሰለስተ ተኻረይቲ ናይ ሓደ ወርሒ ሕድገት ክራይ ገዛ ገይሮም። ኮርፖሬሽን ዘራእትን ጥሪትን ኤርትራ ኣብ ዓድታት ምምሕዳር ከባቢ ምድፋእ ዋልታ ንኡስ ዞባ እምኒ ሓይሊ ዘዋፈረን ትራክተራት ግራውቶም ብእዋኑ ክሓርሱ ዓቢ ኣስተዋጽኦ ከም ዝገበራ ሓረስቶት ገሊጾም። ነቲ ስራሕ ዝከታተል ዘሎ ኣባል ኮርፖሬሽን ዘራእትን ጥሪትን መንእሰይ ጊላ ሚካኤል ተስፋዝጊ ኣብ ዝሃቦ ሓበሬታ፣ እቲ ብሰለስተ ትራክተራት ዝተጀመረ ዕማም ትራክተራት ብምውሳኽ ኣስታት 200 ሄክታር ከም እተሓርሰ ገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መንግስተኣብ ጠዓመ ብወገኑ፣ ሓረስቶት ምምሕዳር ከባቢ ምድፋእ ዋልታ ግራውቶም ኣብ ግዜኡ ምሕራሶም ረብሕኡ ልዑል ምዃኑ ብምጥቃስ፣ ግራውቶም ብግቡእ ክከታተሉ ተላብዩ። ክቡራት ተዓዘብትና፣ ክትከታተሉ ዝጸናሕኩም ዜና ውሽጢ ሃገር እዩ ነይሩ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ብደረጃ ዓለም ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 9 ሚልዮን ከም ዝዓረገ፣ ቁጽሪ ዝሞቱ ድማ ልዕሊ 471 ሽሕ ከም ዝበጽሐ ኣብ ዝግለጸሉ ዘሎ፣ ነቲ ለበዳ ከም እተቖጻጸረቶ ክትሕብር ኣብ ዝጸንሐት ደቡብ ኮርያ ካልኣይ ማዕበል ተኸሲቱ። መንግስቲ ደቡብ ኮርያ ነቲ ኩነታት ብዝምልከት ኣብ ዝሃቦ መብርሂ፣ ነቲ ካልኣይ ማዕበል ለበዳ ንምቁጽጻር ዝካየድ ዘሎ ጻዕሪ ዛጊት ዝጥቀስ ፍረ ከም ዘይተረኽቦን ኣብ ቁጽጽር ወጻኢ ከይከውን ዘስግእ ምዃኑን ኣፍሊጡ። ኣመሓዳሪ ከተማ ሶል ብ22 ሰነ ኣብ ዝሃቦ መግለጺ፣ ነቲ ካልኣይ ማዕበል ንምቁጽጻር ዝካየድ ዘሎ ጻዕሪ ከንቱ ኮይኑ ከም ዘሎ ብምሕባር፣ መጠን ሓድሽ መልከፍቲ ኣብ ውሽጢ ሒደት መዓልታት ናብ ትሕቲ 30 ምስ ዘይወርድ፣ ተፋኺሱ ዝጸንሐ እገዳታት ዳግም ክጸንዕ ምዃኑ ሓቢሩ። እቲ በዓል መዚ ኣብ መግለጺኡ፣ ተጠቃምነት ህዝባዊ መጓዓዝያ ናብቲ ቅድሚ ለበዳ ኮሮና ቫይረስ ዝነበሮ ክምለስ ኣብ ዝተቐራረበሉ፣ እቲ ካልኣይ ማዕበል ምኽሳቱ ቀንዲ መላብዒ መዳይ ኮይኑ ስለ ዘሎ፣ ዜጋታት ቅጥዕታት ማሕበራዊ ምፍንታት ብጥብቂ ከኽብሩ ጸዊዑ። ብኻልእ ወገን፣ ኣብታ ብመጠን መልከፍትን ሞትን ብቐዳማይ ደረጃ ተጸልያ ዘላ ኣሜሪካ፣ ቁጽሪ ዝሞቱ ናብ ልዕሊ 122 ሽሕ ክብ ከም ዝበለ ዝሕብሩ ጸብጻባት ጥዕና፣ እቲ ኣሃዝ ብናህሪ ይዛይድ ከም ዘሎ ይገልጹ ኣለዉ። ኣብ ኣሜሪካ ብዝሓለፈ 24 ሰዓታት ንዝተመዝገበ ልዕሊ 26 ሽሕ ሓድሽ መልከፍቲ ደሚርካ፣ ጠቕላላ ብኮሮና ቫይረስ ናይ ዝተለኽፉ ቁጽሪ ኣስታት 2.4 ሚልዮን በጺሑ ኣሎ። ኣብ ብራዚል እውን ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 16 ሽሕ ሓድሽ መልከፍቲ፣ ጠቕላላ ቁጽሪ ዝተለኽፉ ኣስታት 1.1 ሚልዮን ክበጽሕ እንከሎ፣ ልዕሊ 50,600 ድማ ሞይቶም። ኣብ ሩስያ ድማ ጠቕላላ ቁጽሪ ዝተለኽፉ ልዕሊ 592 ሽሕ፣ ናይ ዝሞቱ ድማ ልዕሊ 8,200 በጺሑ ኣሎ። ኣብ ኣህጉር ኤስያ፣ ድሕሪ ህንዲ ዝለዓለ መጠን መልከፍቲ ኣብ ዝምዝገበላ ዘሎ ፓኪስታን፣ ጠቕላላ ብኮሮና ቫይረስ ናይ ዝተለኽፉ ቁጽሪ ናብ ልዕሊ 181 ሽሕ ክብ ብምባሉ፣ እታ ሃገር ካብ ቀዳሞት 10 ብለበዳ ኮሮና ቫይረስ ብኸቢድ ዝተጸልዋ ሃገራት ኮይና ኣላ። ምምሕዳርን ዞባታትን ዓበይቲ ከተማታትን ፓኪስታን ቅጥዕታት ማሕበራዊ ምርሕሓቕ ዘጠቓልል ስጉምትታት ንምጽናዕ ዘኽእል ዓቕሚ ሓይልታት ጸጥታ ከም ዘይብለን ይገልጻ ብምህላወን፣ እቲ ኩነታት መሊሱ ከይብእስ ተሰጊኡ ኣሎ። ኣብ ከተማታት ዋንላወይንን ባካድወይንን ናይ ሶማልያ ኣብ ዝሓለፈ ቀዳመ ሰንበት ብዝተፈጸመ መጥቃዕትታት ብውሕዱ ሸውዓተ ሰባት ከም እተቐትሉን ሓያሎ ካልኦት ከም ዝቖሰሉን ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ኣቃሊሐን። ኣብታ ኣስታት 90 ኪሎ ሜተር ንሸነኽ ሰሜናዊ ምዕራብ ካብ ከተማ ሞቓዲሾ እትርከብ ከተማ ዋንላወይን ዝተኻየደ መጥቃዕቲ፣ ኣብ ኣፍደገ መንበሪ ገዛ ላዕለዋይ ኣዛዚ ሰራዊት እታ ሃገር ቦምባ ብምጽዋድ ከም እተፈጸመ ተገሊጹ። በቲ መጥቃዕቲ ሰላማውያን ሰባት ዝርከቦም ኣርባዕተ ከም እተቐትሉን ካልኦት ሰላማውያን ሰባት ከም ዝቖሰሉን ተሓቢሩ። እቲ ካልኣይ ነፍሰ ቅትለታዊ መጥቃዕቲ ማእከል ዞባ ጋልሙዱግ ኣብ ዝኾነት ከተማ ባካድወይን ኣብ ልዕሊ ዝርከብ መፈተሺ ነቑጣ ሓይልታት ጸጥታ ኣብ መኪና ዝተጻወደ ቦምባ ብምፍንጃር እዩ ተፈጺሙ። በዚ መጥቃዕቲ ሰለስተ ኣባላት ሰራዊት ከም እተቐትሉን ካልኦት ሰለስተ ከም ዝቖሰሉን ማዕከናት ዜና ብተወሳኺ ኣቃሊሐን። ዛጊት ናይቲ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ፣ ተመሳሳሊ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ኣልሸባብ ግን ቀንዲ ጥርጡር ምዃኑ እዮም ሰብ መዚ ጸጥታ ሶማል ዝሕብሩ። ኣብ ዝሓለፈ ቀዳመ ሰንበት ኣብ ምብራቓዊ ጫፋት ዴሞክራሲያዊት ሪፐብሊክ ኮንጎ ዝንቀሳቐሱ ዕጡቓት ብዘካየድዎ መጥቃዕትታት ብውሕዱ 19 ሰላማውያን ሰባት ከም እተቐትሉ ማዕከናት ዜና ብ22 ሰነ ኣቃሊሐን። እዚ ብዕጡቕ ጉጅለ ADF ከም እተፈጸመ ዝተገልጸ መጥቃዕትታት ኣብቲ ምስ ሩዋንዳ ዘዳውብ ዞባ ሰሜናዊ ኪቩን ኣቐዲሙ ተመሳሳሊ መጥቃዕትታት ክካየደሉ ዝጸንሐ ዞባ ኢቱሪን ከም እተኻየደ፣ መብዛሕትኦም ግዳያት ድማ ቆልዓ ሰበይቲ ምዃኖም ኣዘዝቲ ሰራዊት ኮንጎ ኪንሻሳ ገሊጾም። እቲ ዕጡቕ ሓይሊ ከም መልሰ ግብሪ ናይቲ ሰራዊት መንግስቲ ካብ ምጅማር 2019 ኣትሒዙ ኣብ ልዕሊ ዕላማታቱ ዘካይዶ ዘሎ ወተሃደራዊ ወፍሪ ብዘካይዶ ዘሎ መጥቃዕትታት ብውሕዱ 500 ሰላማውያን ሰባት ከም እተቐትሉ ጸብጻባት ሕቡራት ሃገራት ይጠቕሱ። ሰራዊት መንግስቲ ኮንጎ ኪንሻሳ በቲ ኣብታ ሃገር ዓስኪሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ተደጊፉ ኣብቲ ዕሙር ጫካታት ኣብ ዘለዎ ዞባ ቢኒ ዝዓረደ ጉጅለ ADF ዘካይዶ መጥቃዕትታት ይቕጽሎ ከም ዘሎ እዩ ዝሕበር። ጎረባብቲ ሃገራት ሩዋንዳን ኡጋንዳን ብወገነን ነቶም ካብ ዶብ ናብ ዶብ እናተሰገሩ ኣብ ልዕሊ ሰላማዊ ህዝቢ መጥቃዕትታት ዘካይዱ ዘለዉ ዕጡቓት ሓይልታት ንምድምሳስ ምስ ሰራዊት ዲሞክራሲያዊት ሪፐብሊክ ኮንጎ ሓበራዊ መጥቃዕትታት የካይዳ ከም ዘለዋ ይግለጽ። ቻይና ምስ ኣሜሪካ ኣብ ሓድሽ ዝሑል ኲናት ክትጽመድ ከም ዘይትደሊ ኣፍሊጣ። ቻይና ነዚ ዝሓበረት ዲፕሎማስያዊ ዝምድና ክልቲአን ሃገራት ብዝተፈላለዩ ጉዳያት እናሓርፈፈ ይመጽእ ኣብ ዘለወሉ እዋን እዩ። ነቲ ተፈጢሩ ዘሎ ክልተኣዊ ዘይምቅዳው ብዘተ ክትፈትሖ ከም እትደሊ ዝገለጸት ቻይና፣ ኣሜሪካ ተመሳሳሊ ድሉውነት ክህልዋ ጸዊዓ። ካብ ዝሓለፈ ክልተ ዓመታት ኣብ ንግዳዊ ዘይምቅዳው ዝርከባ ኣሜሪካን ቻይናን ኣብዚ ዓመት እዚ ብጉዳይ ኮሮና ቫይረስን ከምኡውን ጉዳይ ሆንግ ኮንግ ተፈሓፊሐን ምህላወን ጸብጻባት የረድኡ። መበቆል ኮሮና ቫይረስ ኣብ ቻይና ምዃኑ እትኸስስ ኣሜሪካ፣ ቻይና ብዛዕባ እቲ ለበዳ ቅልጡፍ ሓበሬታ ካብ ምሃብ ከም እተቖጠበት እያ እትወቅስ። እቲ ወቐሳ ፖለቲካዊ ኣጀንዳ ከም ዘለዎ ዝገለጸት ቻይና ግን ኣሉታዊ ምላሽ ክትህበሉ ጸኒሓ ኣላ። እዚ ከምዚ ኢሉ እንከሎ፣ ቻይና ኣብ ርእሰ ምምሕዳር ሆንግ ኮንግ ሓድሽ ጸጥታዊ ሕጊ ከም እተቕውም ድሕሪ ምግላጻ፣ ኣሜሪካ መልሰ ግብሪ ከም እትህበሉ ተጠንቅቓ ኣላ። በዚ ድማ ዘይምቅዳው ክልቲኤን ብቁጠባ ዝበልጸጋ ሃገራት ካልእ ኣንፈት ከይሕዝ ተንተንቲ ፖለቲካ ስግኣቶም ይገልጹ። ነፈርቲ ውግእ እስራኤል ብ21 ሰነ ክሊ ኣየሩ ከም ዝጠሓሳ መንግስቲ ሊባኖስ ከሲሱ። እተን ነፈርቲ ትሒተን ኣብ ክሊ ኣየር ከተማ ቤይሩት ከም ዝዘንበያን ጸጥታዊ ስግኣት ከም ዝፈጠራን እዩ መንግስቲ ሊባኖስ ገሊጹ። ብመሰረት ጸብጻባት ነፈርቲ ውግእ እስራኤል ኣብ ዝሓለፈ ሓሙሽተ ኣዋርሕ ጥራይ ልዕሊ 1000 ግዜ ንክሊ ኣየር ሊባኖስ ከም ዝጠሓሳ ተፈሊጡ። መንግስቲ ሊባኖስ እቲ ተደጋጋሚ ፍጻሜታት ከቋርጽ ናብ ባይቶ ጸጥታ ውድብ ሕቡራት ሃገራት ጻውዒት እኳ እንተቕረበ፣ እስራኤል ግን ብዝሰፍሐ መልክዑ ትቕጽሎ ከም ዘላ ይግለጽ። ክቡራት ተዓዘብትና፣ ሎሚ ሰኑይ 22 ሰነ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት።